ንሕና። ሓባይብና፣ ተመሊስና ኣለና። መምህር፣ ቅድሚ እዚኣ ናብ ካልእ ምስጋረይ፣ ኣጋጣሚ ሲ ዓዲሞምኒ ሰባት፣ ግን ኣጋጣሚ መርዓይ ነይሩ ኢልካ። እወ። እወ። መብሩክ በዚ ኣጋጣሚ ማለት እዩ። ከመይ ነይራ ንእሽተይ እዛ ናይ መርዓ ከዕለና እሞ ምእንታ እንተኮይኑ ዘይሓተቶ? እዚ ኩሉ ካልእ ምሂርዎስ ነዚኣ ኣንቲርዋ እዛ ሕቶ ከይብሉኒ። ዝፈልጥዎ ኣደ ደቀይ ኣብ 1985 ኣብ ግንቦት ድሕሪ ናይ 35 ዓመት ዓሪፋ ወይ ተሰዊኣ። ድሕሪኡ 4 ዓመት ኣነ ብስደት እየ ነይረ። ሕጂ ከዓ ከምቲ ንቡር ህይወት ክቕፅል ስለ ዘለዎ ኣብ ጀርመን ኣብ ወርሒ 9 መፋርቕ ኣቢለ ኣብ ከባቢ ሽቱትጋርት እየ ዝቕመጥ ዘለኹ። ሕጂ ምስ ኣማል ኢብራሂም ተባህለት ሓንቲ ወንደርፉል ሰብ ናይ ቃል ኪዳን ፈፂምና ብሓደ ንነብር ኣለና። ማሻኣላ። ሕጂ ከምኡ እዩ። ሽዑ እታ እዋን ዝዓደሙኒ ቀረባ እዩ ዘለኹ ካብ ፍራንክፈርት መስለኒ፣ ግን እወ። ንዓ ቅንያት ነይራ። ንዓ ናተይ ነዛ ናይ መርዓ ከምፅእ ኢለ እየ። ሕጂ ብዙሕ ሰብ ስለ ዝፈልጥ እየ። ቀዳም ኣነ እንዳተሓጎስኩ ኣብኡ ተሳቲፈ ብኣካል፣ ነቲ ናይ ቁርሲ ቀዳም ተመክሮ ኹን ዝኾነ መንእሰያት ኣሕዋተይ ሳባ ኪዳነ፣ ሳባ እወ፣ ፈረንሳ መፅኣ ነይራ። ሽዑ ካልኦት እውን ዝፈልጦምን ዘይፈልጦምን ምሻለካ መንእሰያት ገሊኦም ፅብቕቲ ነይራ፣ ግን ስለ ዘይከኣልኩ እንታይ ገይረ ምስታ ቁርሲ ቀዳም ብዛዕባ ቁርሲ ቀዳምን ብዛዕባ ጋዜጣታትን ብዛዕባ ናይ መፅሓፍቲ መደበይ ናተይ ኣብ ሰለስተ ፅሙቕ ኣቢለ ናይ 20 ደቂቕ ብድምፂ ሰዲደሎም። ኣጋጣሚ ካሜራ ገለ ኣይሰለጠንን፣ እሶም ከዓ ስእለይ ገይሮም ኣብቲ ፕሬዘንቴሽን ገይሮም። ኣብ ዝመፅእ መደባት ግን ተስፋ ብሓፂሩ ንእግረ መገደይ ከዓ ክጠቕሰልካ ሓንቲ መፃሕፍቲ መደብ ከምታ ናይ መፃሕፍቲ ትመስል መጀመርያ ክልተ ሰሙን ክትከውን እያ፣ ዳሕራይ ሰሙናዊት ሓንቲ መደብ እዳሎ ኣለኹ። ኢንሻኣላህ። ኮይና ኣብ ቀፃሊ ኣብ ዩቲዩብ ሓንቲ መደብ ክፍኑ እየ። እታ ርእስቲ ኣይወዳእክዋን ኣለኹ፣ ግን ኣብ ደረስትን ድርሰትን ኣተኪራ ከምቲ ናይ ቀደም ኢንተርቪው ክህልዋ እዩ። ተወሳኺ ከዓ ገለ ሰሙን ከዓ መፃሕፍቲ ኣምፂኻ ናይ ውሽጢ ሃገር ወይ ናይ ወፃኢ ብዕምቆት ናይ ምትንታን ክሳብ ሰዓት ገለ ዝኸውን፣ ከምኡ እውን ኣስተምህሮታት ከምዚ ብዛዕባ ስነ ፅሑፍ፣ ብዛዕባ ብጣዕሚ። ከምቲ ሓሳብ ኣለኒ። ኢንሻኣላህ ኣብ ቀፃሊ ኢንሻኣላህ። ቀረባ ግዜ ካብተን ሒዘን ዘለኹ መደባት እዚአን ይመስላ። ነቲ ዘለኒ ፍቕሪ ናይ መፅሓፍትን ምስቶም ደረስቲ ከዓ ነባራት ይኹኑ ፈቕዶ ዓለም ዘለዉ ሓደስቲ ሰባት ዝራኸበላ ክትኮነለይ ተስፋ ገብር። ነቲ መንእሰይና ከዓ ዝያዳ መፃሕፍቲ ዘለዎ ድሌትን ፍልጠትን ዝበልኩኻ ሓደ መዓልቲ መፅሓፍቲ ምግምግም፣ ሓደ መዓልቲ ደራሲ ትፅውዕ፣ ኣብ ገለ እዋን ከዓ ኣስተምህሮ እናገበርኩ መደብ ይቐኒየለይ። ናይ ብሓቂ ፅቡቕ መምህር። እዚኣ ክምለስ እያ ድሓር ምስኣ ትተሓሓዝ ሓሳብ ስለ ዘለትኒ ናብታ ሰሪዐያ ዘለኹ ክንኣቱ። ከም ዝበልካዮ ኣመስጊንናዮም ኢና ነቶም ናይ ሽዑ ምሳኻ ነቲ ፃዕሪ ንፍልጠት ንናይ ስነ ጥበብ ነዚ ሕጂ ዘሎ ተፈጢሩ ዘሎ ኣብዚ ናትና ዕድመ ዝርከብ ኩሉ ባዕሉ በብግዜኡ ክገልፆ እዩ። መዘከርታ ግን ኣለዎ። ከምዚ፣ ጥዑም ትምህርቲ፣ ጥዑም ደርፊ ዘይርሳዕ ካብ ኣእምሮ እያ ቀዳም ቅርሲ ጠዓሞት ማለት እዩ። በዚ ኣጋጣሚ ኩሎም ክሕበኑ በዚ ክነግሮም ይደሊ። እዚ ናይ ስነ ጥበብ ክምለሱ እየ መምህር፣ ክልተ ርእስታት ኣለዋኒ። ናብ ምንታይ ክወስደካ ከንጥረካ እየ። ቆንስል ከዓ ኣብ ደቡብ ኣፍሪካ ነርካ። ዝገርም እኮ እዩ መምህር፣ ናትካ እኮ ይውዳእን እዩ። እንታይ እዩ ኸ ቆንስል መምህር? ሕጂ ሲ ብዙሕ እዩ። ናበይ ናበይ ኢኻ ትኣቱ መምህር? እስከ ዕልለኒ ንእሽተይ ናቱ ተመክሮኻ ኸ። ሕጂ እንታይ ድዩ? ኣብ 1975 ክንስለፍ ከለና 12 ክፍሊ ወዲእና፣ ግን ዕግርግር ስለ ዘርከበ ማትሪክ ኣይገበርናን። ሕጂ ምስ ኣተና ድሕሪ ናፅነት እቲ ናይ ትምህርቲ ፅምኣት ድሌት ነይሩኒ። ቀፂለ ብምሸታዊ ገለ ተማሂረ ፈተና ገይረ ዩኒቨርሲቲ ነጥቢ ምፅኤ ተመሪቐ ማለት እዩ። ካብ 91 ጀሚርና እሞ ምቋሪፆሞ ድሓር 2000 ከዓ 2001 እቲ ሰላም ምስ ኮነ ናይ ኣልጀርስ ገለ ፋንዲ ነይሩ ንደቡብ ኣፍሪቃ ሰባት ሰዱ ነይሮም። ኣብ ውሽጢ ከዓ ንምሃር ነርና ስኮላርሽፕ ዓይነት ደሞዝና እናኸፈሉ ካብ ስራሕ ነፃ ኮይንና። ሽዑ እታ ዓመት ተማሂረያ ዝነበርኩ ቀደም ኣቋሪፀያ ዝነበርኩ ወዲኤ ብፖለቲካል ሳይንስን ሜጀር ማይነር ከዓ ጆርናሊዝም። ሕጂ ኣነ ፖለቲካል ሳይንስ ከም ጃስ ስለ ዝፈትዎ ኣርእስቲ እምበር ኣብኡ ክሰርሕ ብዙሕ ዓይነት ጆርናሊዝም እዩ ቁሩብ ዝቀራረብ። ናይ ሊትሬቸር እውን ነይሩ ግን ክሰርሓሉ ምእንቲ ኢለ ናቱ ድሮ ኣብ ሳዋ ከም ዝበልኩኻ ናይ ጎስጓስን ሓበሬታን ኮይኑ ከም ናይ ጆርናሊዝም PR እዩ ተማሂረ። ሽዑ ምስ ወፃኹ ዘይተፀበኽዎ ሃይለ ዕማም እቲ ሊስታ ናትና ወሃቦም ይመስለኒ እቲ ዝተመረቑ ፖለቲካል ሳይንስ ኢሎም ይምድቡ። ስለዚ ኣብ መጨረሻ ከም ዲፕሎማት ወይ ናይ ዲፕሎማሲ ዓለም ኣትየ። ምክንያቱ ቅድሚኡ ኣብ ሰውራ ከም ዝበልኩኻ ዳርጋ ጆኬር ኢኻ ትኸውን። እቲ ቃልሲ እውን ስለ ዝኾነ ናይ ስራሕ ዝኾነ ኣካዳሚ ዘለዎ መጀመርያ ኣጋር ሓኪም ትመሃር፣ ድሓር ፖለቲካ መምህር ይብሉኻ፣ ድሓር ገለ ፐርሰነል ዝኾነ ኮታ ዘርከብካ ኢኻ ትሰርሕ። ሰውራ ስለ ዝኾነ ናይ ደሞዝ ሕቶ የለን፣ ናትካ ድሌት ኣይኮነን ዘገድስ። ከም ዝብለካ እቲ ኣርት እውን ኣጋጣሚ ኣብ ባህሊ ተኢሎምኻ እውን መብዛሕትኦም እቶም ናይ ባህልስ ባህሊ ክኾኑ ደልዮም ገለ ይኮኑ፣ ሞያ ኣእትዎ ገለ ካልእ ክኾኑ፣ ሓኪም ትኸውን፣ ተዋጋኢ ሰራዊትን ተዋጋኢ እዩ ነይሩ። ሕጂ እቲ ሞያ ዝበሃል ዳርጋ ምስ መጻኹ ሲ ነዕልል ነርና ምስ ሰብ፣ ምስ ኣቦይ፣ ምስ ካልኦት፣ እንታይ ትሰርሕ ነርካ ብለኒ፣ ከምዚ ንምንታይ ከም ሓደ ዘይትኸውን ገለ ከምዚ ናተይ መሲሎ፣ ናተይ ምርጫ ኣይኮነን። እቲ ድሕሪኡ ምስ መጻኹ ዝብለካ ፋይናንስ ቁሩብ ሰሪሐ፣ ካብ ናይ ጉስጓስን ሓበሬታን፣ ድሓር ኣሜሪካ ተማሂረ ምስ ተመለስኩ ናይ ቋንቋ ስለ ተማሃርኩ ናይ ቋንቋ መምህር ኮይነ፣ ሰለስቲኡ ኣብ መንጎ ካብ ፐርሰናል መሊሶምኒ፣ ሰብ ውሒዱ፣ ምሻለካ፣ ሕውስውስ ድሓር ሞያ ክኸውን ማለት፣ ኣትሊስት ኣብ ዕድመ ድፍእ ምስ በልካ፣ ሕጂ እተን መጨረሻ ኩሉ ገዲፈ ማለት እዩ። ናይ ዲፕሎማሲ ኣብ ወፃኢ ጉዳይ ሓደ 6 ዓመት ሰሪሐ፣ እቲ ቁርሲ ቀዳምታ ናይ መፅሓፍቲ እናካየድኩን ካብ 2003 እንደ ተመሪቐ፣ 2001 ኣትየ፣ 2003 ክሳብ ገዲፈዮ ናብ ሜዳ ናብ ዝወፅእ መጨረሻ 2018 መጨረሻ፣ 17 መጨረሻ ማለት፣ ሸሞንተ ናብ ኖርወይ ኣለኹ፣ ሸሞንተ ትሽዓተን ራብዓይ ዓመተይ ሒዘ፣ ብኸምዚ ውዳእ ማለት እዩ። 17 መጨረሻ ዳርጋ 9 ዓመት ኣብ ደቡብ ኣፍሪቃ ከም ቆንስል እኳ ዘይኮነ፣ ከም ምክትል ናይ ኣምባሳደር ኮይነ፣ ከም ዲፕሎማት እየ ምሕዳር ገለ ቆንስላዊ ተሓባበር፣ ግን ዴፒቲ ሄድ ኦፍ ሚሽን፣ እተን 6 ዓመት ከዓ ዳይሬክተር ኮይነ ናይ ምርምርን ሓበሬታን ኣብ ውሽጢ ኣስመራ ምርምርን ሓበሬታን ኣሎ። ብዙሕ ኣርት የብሉን፣ ግን ነቲ ኣስተምህሮታት ናይ ቋንቋ ናይ ገለ ብከምዚ 15 ዓመት ሰሪሐ። ስለዚ ከም ኣካል ናይ ዝተማሃርኮ ሞያ ኣብ ደገ ሰሪሐ፣ ድሕሪኡ ገዲፈዮ ናብ ስደት መፂኦ። መጨረሻ ናይ 2017 18 ኣቢለ ናብ ኖርወይ ናብ ወፃኢ ከይደ ማለት እዩ። መፂኻ። እንታይ ድሌ፣ መምህር፣ ካብ ሓሳበይ እዩ፣ ካብ ትዕላልካ እንታይ ክትፈልጥ ኢኻ ተመሊስካ? ፍልጠት መሊእኻ ንሰብ ጃሕጃሕ ትብል መምህር። ምምሃር ማለት እንታይ እዩ ትርጉሙ ማለት እዩ ንዓኻ መምህር? ሕጂ እንታይ ድዩ ዋላ ከም ዝበልካዮ ዋላ ብሜዳ ከለና መፅሓፍቲ ተንብብ፣ እቲ ፊልም እንታይ ንገብሮ ናይ ምሸለካ ናይ ምዝንጋዕ ነርና። እንታይ ኩሉ ነገር ኣብ ሜዳ ሲሪየስ እንዲ ዝውሰድ፣ ዋላ ጋዜጣ ተንብብ ከለካ ተኣኪብካ ኢኻ ተንብብ ኣብ ፍጻሜ ኩሉ ነገር እዩ ከም ትምህርቲ። ሕጂ ካልእ በይንኻ ትንባ እናኸኣልካ ከለኻ ሲ ምስ ኩሉ ሰብ ተኣኪብካ ትመሃሮ ኮፍ ኢልካ ጋዜጣ ይምልካ ሕሰብ ከቢድ እዩ፣ ግን ዲሲፕሊን ገለ። ሕጂ ፊልም ክረአ ከሎ ከዓ እታ ፊልም ንኣብነት እንድሕር ስፓርታኩስ ኮይና፣ ፊልም ወሊያ ስፓርታኩስ ኣይኮነን፣ ቀትሪ ንሪኣ ኮፍ ኢልና ንርዳኣ። ልክዕ ከምዚ ኣስተምህሮ እዩ። ምሸት ሽዑ እንዳቋረፅካ እዛ ሎሚ ምሸት ንሪኣ ሲሪየስ እዩ። ስፓርታኩስ ትበሃል እያ ኢልካ ትተኣሳስሮ። ብዛዕባ ጊልያነት ገለ ድሕሪ ኣብ መንጎ ጠጠው ኣቢልካ ትትርጉመሉ ሲሪየስ እዩ። ሕጂ ኣርት ልወጥ ማለት እቲ ኣስተምህሮ ንገሊኦም ሕጂ ይነውሖም ገለ ብለካ፣ ግን እቶም ሕጂ እንታይ ሜዳ ኩሉ ግዜ ማዕርነት እንድዩ። እቲ ዘይፈልጥ ቋንቋን እቲ ዝፈልጥን ሓደ እየ። ሰሙን ሓንቲ ግዜ ኢኻ ትረኽባ። እዘን VHS ምሻ ኣሎ፣ እዘን ገጀፍቲ። ከምኡ ጌርካ ተምፅእ ተርእዮ። ሕጂ ከምኡታት ትገብር ከለካ ገሊኦም ሰብ ሕጂ ከምዚ ክእለት ዘለካ ገለ ይመስሎም ማለተይ ተጋነ። ሕጂ ሜዳኻ እንታይ እዩ ፀገም? ከምዚ ትምህርቲ ዘለዎን ዘይብሉን ብሓባር ስለ ዝኾነ፣ ሕጂ ከምዚ ናብ ካልእ ነብል ምሻ ኣሎ፣ ተጋኒኑ እዩ ዝቐርብ። ዝኾነ ሰብ ሲ ፈላጥ ገለ መስሎ መምዘኒ የለን። ንስኻ ግን ነብስኻ ትፈልጣ ተንብብ። ሕጂ ምስ ኣተኹ ሜዳ ዋላ ከምኡ፣ ዋላ ንኣሜሪካ ከይደስ ናይ ቋንቋ በፂሓት ምስራሕ ዓቢ ሓላፊ እዩ ዝፈትወኒ ዘኽብረኒ። እንታይ ክትገብር? ኢንግሊሽ ትኽእል ዲኻ? ገለ ብለኒ። ከምኡ ዝበሃል ኣሜሪካ ከይድካ ብዛዕባ ቋንቋ ትመሃር፣ ፕሮፌሽናል ትኾን። ናይ ቋንቋ ዓመት ተማሂረ። እንታይ ማለት እዩ? ኣሜሪካን ላንጉጅ ትሬኒንግ ኮርስ ዝበሃል እዩ፣ ሜቶዶሎጂ ትምህርቲ የለ። ሕጂ ኣነ ከም ሰብ ምሻለካ ንኽትዓግብ፣ መፅሓፍ ኣንቢብካ ትፈልጦ ዶብ የብሉ። ምሽ? ማለት እቲ ዘምፀ ተንብቦ ተንብብ፣ ግን ስርዕ ዝበለ ሞያዊ ከዓ ሽዑ ክትሰርሓሉ ስለ ዘለካ፣ ሕጂ እንታይ ፀገም? ሰባት ወረቐት እዮም ዝኣምኑ ሰዓት። ድሕሪ ኣነ ክምህር እየ ወይ ክመሃር እየ ወይ ገለ ኢለካ ኣበይ ኣለካ ብለካ ምሽ? ገሊኦም ሰባት ኣለዉ ከም ዝበልካዮ ብምንባብ ጥራይ እኹል ዝቐሰሙ ብዙሓት ሰባት ሰልፍ ሜድ ንብሎም ወይ ሰልፍ ተውት፣ ሓክም ሰልፍ ሜድ ሚልዮነር ትብሎ ወይ ሰልፍ ተውት ከዓ ምሽ? ግን ዓለም ብፍላይ ንስራሕ ዓለም ሕጂ ኣነ ኣጋጣሚ ዕድመ ናይ ጡረታ ስለ ዝኣተኹ ኣይድልየንን እዩ። ግን ገለ ገለ ፓርት ታይም ዝምህሮም ቆልዑ ኣለዉ፣ ሓደ ሓደ እውን ናይ ቋንቋ ዝምህራ ንምሕላፍ ኣበርክቶ የለን። እዚ ሰብ እንታይ ዝደሊ ስራሕ እንድሕር ሓቲትካ እንታይ ትፈልጥ? ዝበለ ሰርቲፊኬት እንታይ ትፈልጥ? መምህር ኮይና ሰርሕ ኣብ ኣስመራ ወይ ኣብ ኤርትራ ስለ ትፋለጥ ሻሎ ተብል ተልካን በቲ ታሪኽካ ወይ ገለ ይቕበሉኻ። ኣብዚ ዓዲ ግን መምህር ኮይነ ክሰርሕ ተኢለ መን ኢኻ ኣብ ኢለ ወረቐትካ ሕገ ይብሉኻ ኣለዉ። ሕጂ ምምሃር ድሓር ትምህርቲ ስሩዕ ትምህርትን ፍኑው ከኣ ኣሎ እንድዩ። ሕጂ ዩኒቨርሲቲ ምስ ኣተና ከም ዝብሎ ካልእ ትረፍሲ ኣብ ታሪኽን ኣብ ፖለቲካን ኩሉ ንፈልጦ እዩ ዝመስለና። ታሪኽ እንታይ እዩ? ታሪኽ ኩሉ ንፈልጦ ኢና። ፖለቲካ ንብል ተረኣኻ ባሕሪ ምዃኑ ፍልጠት እታ ቀዳመይቲ ዓመት ምሻላ እታ ፍሬሽማን ዝብልዋ ኩልኻ ትመሃር ኮመን ኮርስ ፍልስፍና ምህሩኻ፣ ሶሽዮሎጂ፣ ኢኮኖሚ፣ ሂስትሪ ገለ። ሕጂ ፊሎዞፊ ክምህሩኻ ከለዉ ንሕና ሜዳ ማርክስነት ገለ ኢኻ ትመሃር ወይ ናይ ሰውራታት ዓለም። ኦኬ? ኣብቲ ባሕሪ ምስ ኣተኻ ግን ኣሎ ጽሑፋት ካልእ ግዜ ሰደልካ ገለ ገለ ባሕሪ ምዃኑ ንሕና ከዓ ብማንካ ሕጂ እታ ናይ ዩኒቨርሲቲ እንታይ ጽብቕቲ ቀዳመይቲ ትመሃራ ከምታ ሶክራትስ ኢልዋ ትበሃል። ኣነ ሓንቲ ነገር ዝፈልጣ ወላ ሓንቲ ከም ዘይፈልጥ ገለ ኢሉ እያ ትበሃል ምሽ? ባሕሪ ምስ ኣተኻ ፍልጠት ባሕሪ እያ። ኣነ ከዓ ፍልጠተይ ቁሩብ እዩ ትብል። ተረዲእካ? ትፈልጥ ኢኻ። ኣብ ደገ ከለኻ ግን እንታይ እዩ ዝመስለካ? ትጋገ ነው። ብዙሕ ስለ ዘንበብካ ፈላጥ ይመስለካ። ምሽ? ሕጂ እሱ ሽዑ ስሩዕ ካብ ዝኾነ ሲስተማቲክ ሪሰርች ከመይ ትገብር፣ ከመይ ጌርካ መወከሲ ገለታት ኣሎ። ሕጂ ኣብ ቢኤ ምስ ኣምጻእኩ ኣጋጣሚ ማስተርስ እውን ጀሚረ ነይረ ደቡብ ኣፍሪቃ። ምልኣኽ ምስ ስራሕ ኣይጠዓመን። ሕጂ እቲ ግዜ ከይዱ እምበር ግዜን ኩነታትን ተፍቂዱለይ ፋንዲን እውን ተረኺበ ኣይምጸላእኩ። ማስተርስ ብውሕዱ ኣሎ ፒኤችዲ ገለመለ ቱ ሌት ግዜ ከይዱ እዩ። ዕድመ እውን ዳርጋ ኢና ኢና ግን ንፍልጠት ሲ ስሩዕ ምትሓዙ ጽቡቅ ግን እታ ዝበልካያ ሰብ ክመሃር ተደልዩ ንሞያ ንስራሕ ተኮይኑ እቲ ስሩዕ ንፍልጠት ግን ዝኽልክሎ የብሉን። መጽሓፉ ገንጺሉ ኣሎ ዝበሃል ክመሃር። የቐንየለይ መምህር። ንእሽተይ ከም መብረይ ክትኮነና ዕላል፣ ሌይላ ጥዕምቲ ሽማ ሌይላ እታ ሽም እውን ጥዕምቲ ሌይላ ካልድ ኣበራ፣ ኮፒ ፔስት ናይ ካልድ እያ ይብልዋ። ትሰማማዕ ኣይትሰማማዕን ኣይፈልጥን። ኣብ ኤሪሳት ሕጂ ማእዘር ትብል ካብቲ ሽም ማእዘር ጀሚሩ እቲ ተቕርቦ ሲ ኮፒ ፔስት ናይ ካልድ ዓብዲ ይብልዋ። ንእሽተይ ብዛዕባ ሌይላን እቲ ስርሓን ንገረና መምህር። ኣለኻ እቲ ልምዲ እቲ ገለ ዳርጋ እታ ሳይንስን ቴክኖሎጂን እንድያ እተን ካልኦት ኣሕዋታ እውን ይሕዝኣ ነይረን ኣብ ናይ መንእሰያት ድሓር ኣነ ምስ ገደፍኩዋ ናይ ሳይንስን ቴክኖሎጂን እያ። ማእዘር ከም ጸርጊ ሬይ ማለት እዩ ግን ሳይንስን ቴክኖሎጂን ዳርጋ ከም ልምዲ ወሲድናያ። እቲ ጽቡቅ ዘሐጉሰካ እንታይ ሓደ ካብቲ ደቅኻ ዕዉታት ክኾኑ ኩለን ደቀይ ንፉዓት ትምህርቲ ኮይነን ናይ ዛግረ ወሲደን ብልጫታት ኣብ ትምህርቲ ነፊዐን ሕጂ ብሓዳር ዓለም ኣትየን ተሓጒሰን ደስ ኢለና ከለዉ ጽቡቅ እንድዩ። ሌይላ ከዓ ናተይ ጥራይ ገለስ ካባይ ከማን በልጽ ትኸውን። ምክንያቱ ንእሽተይ ከላ ኣነ ድሒረ ዝሓዝክዎ መጽሓፍ ናብ ገለ ሒዛቶ ኣላ። ናታ ፊልድ ኣብ ናይ ፋርማሲ እያ ተማሂራ ንማስተርስ ክትብሎ ትሓስብ ሓዳር ገለ እውን ከርክባ እዩ። ግን ከም ናይ ተገዳስነት ገይራ ፓርትታይም ናይ ጋዜጠኝነት ናይ ስነ ፍልጠት ምግባራ ኣበርክቶኣ ብሓቂ ተኹርዓኒ። ጽቡቅ ዓወት ትቕጽል ኣላ። ኣብ ዓለም ከዓ ደቅኻ ንዓኻ መሲሎም ዕዉታት ክኾኑ ክትገብር ኣብ ዓለም ከዓ ትደልዮም ደቅኻ እንታይ ዕዉታት ኮይኖም ህይወቶም ክመርሑን ንነብሶም ኮይኖም ንዓኻ ብጽቡቅ ከስምዩኻን ከኹርዑኻን ብሓቂ I'm blessed የመስግን ማለት እዩ። የቐንየለይ ስለ ዝሓቶኻ። እንዳዕለልካኒ ስለ ዝመፀ ከም ዝበልካዮ ንኻልድ ዝፈጠርዎ ስድራ ቤታት ዕዉታት እዮም። ካልድ ተፈጢሩ ደቂ ካልድ ከዓ ዕዉታት እዮም። ሕጂ ናቶም ዘይኮንኩ ኣባኻ ስለ ዝረኣኽዎ ወለዲ ከዓ ብዙሓት ኣብዚ ደገ ስለ ዘለዉ ኣብቲ ናይ ፍልጠት ዓለም ይኹን ኣብቲ ናይ ስነ ስርዓት ዓለም ንደቆም ከመይ ገይሮም ከዕብይዎም ንእሽተይ ሓበሬታ ንእሽተይ መምህር ንእሽተይ። ጽቡቅ ኣለኻ። ስድራ ቤታትና እንታይ እዩ ሓንቲ ብለኒ ኣብ ኣሜሪካ ዝዛረበትኒ ሓንቲ ሓፍትና ይዝከረኒ። ነዕልል ነርና ንሕና ንደቅና ከምዚ ብሽክሌታ ንገዝኣሎም ገለ እንታይ ኢላትኒ ቁሩብ ትጋገዩ ኣለኹም ኣሕዋተይ ተጋደልቲ ትብለና። ተጠንቂቐኒ ዘረባኻ። ከምዚ ናይ ጸለምቲ ዝነበረ ገለ እቶም ጸለምቲ ይብሉ ንሕና ዝሓለፈና ንሕና ዝሓለፈና ኢሎም ንደቆም ዝደለይዎ ቁሩብ ናይ ምሕንቃቕ ከምኡ ሕጂ እኳ እቲ ኩነታት ተቐያይሩ ከምኡ ሽዑ ቅድሚ 20 ዓመት ንትምህርቲ ከይደ ከለኹ ዝበለትኒ እንድዩ። ሕጂ እንታይ ደቂ ወለዲ ንጋገ እንታይ እዩ ንደቅና ከም ዝመስለኒ፣ ምቾት ጽቡቕ እንድዩ ግን ዲሲፕሊን ክትመሃሮ ኣላ። ተዳህን ቆልዓ እንታይ ክርድኦ ኣለዎ? ንኣብነት ኣብ ዝደለየ ሰዓት መጺኡ ሲ ባባ ወይ ማማ እዚኣ ግዝኡለይ እንካ ገለ ንዓኻ ዘይኮነ እቲ ሕጂ እንታይ ቀደም እንታይ እዩ ነይሩ ኣብቲ ናይ ቀደም እንዳተጸፋዕካ እንዳበልካ ቢሊ ሳራይ ሕጂ ከ እንታይ መጺኡ ኣንጻር መጺኡ ኣብ ናይ ኣሜሪካ ብፍላይ እንታይ እዩ እቲ ቆልዓ ሲ ሕጂ ብኣሜሪካ ሕማቕ ባህሊ ዝመፅእ ዘሎ ዘዕልልሉ ጥራይ ስለ ተሳተፍካ ኣብ ኩዕሶ ሰዓራይ ተሰዓራይ የለን ገለመለ ቀሺሾም ኣዕብዩኻ ሕራይ ገዛ ንጉስ እንዲኻ ንግስቲ። ሕጂ እንታይ ይገብሩ ኣሎ ኣብ ደገ ኣይዳለውኻን ዘሎ ሕራይ ዓለም ፌር ኣይኮነት። ሕጂ ነቲ ቆልዓ እንታይ ኢለ ኣምን ኣነ፣ ፅቡቕ ሓዞ ተኸናኸኖ ክልተ ኤክስትሪም እንዲ ዘሎ ኣመና ትቆፅዖ ትሃስዮ ትቕጥቅጦ ትስርሖ ወይ ከዓ ትፍንዎ። ሕጂ ባላንስ ምሕላው ሕራይ ኩላ ነገር ተምህሮ ተብሎ ቀበጥበጥ ከይተብሎ። ሕጂ እቲ ዝምባለ ናብ ቀበጥበጥ እዩ። ከምዚ ወደይ ጓለይ ብኣንፃሩ ከዓ ኣሎ ይቆጥቅጥዎም ይፀርፍዎም ይሃርምዎም። ሕጂ ክልተ ኤክስትሪም ጌርና ድሓር ምውድዳር ይትረፍ ዶ ምስ ካልእ ሰብ ወዲ ክስቶ ካብ ክስቶ ክትሓምቂ ከምኡ ኣይትበሎም። ብዝተኻእለ መጠን ሰብ ዩኒክ ምዃኑ ሓያል ምዃኑ ግን ክፅዕር ከም ዘለዎ ዲሲፕሊን ኣብነት ኣብ ገዛ ክሰርሑ እንተኮይኖም ክሕግዙ ገዝኦም ከፅርዩ ገለ ገንዘብ ክትቦም ከለካ ከዓ ሪዘን ሕጂ ካብታ ዝበልካ እታ ጓል ሓንቲ ዕውቲ ኤርትራዊት እያ ኣብ ደቃ ኣይፈልጡን ነይረ ኣምሂራተን እንታይ ገይራ ንእግረ መገዳ ደቂ ሓፍታ ደቂ ገለ ብዙሓት ኣምፂኣ ኣብቲ ገዛ እንታይ ኣሚራ ኢላትኒ ደቂ ሓወይ ደቂ ሓፍተይ ቅድሚ 20 ዓመት እዩ ዝብለካ ኣብ ክንዲ ገንዘብ ቀፃሊ ትሰደለን ንሓፍታ ሓደ ወዲ ወይ ጓል ከም ትሰድድ ትገብሮ ተምህሮ ናፅነት እውጅ ሕጂ እንታይ ይኸውን ማለት እዩ እታ ገዛ ትህነፅ ምሽ ከምዚ ኣብ ክንዲ ዓሳ ትቦ መዓልታዊ ዓሳ ምግፋፍ ትምህሮ ምሽ ባዕሉ በልዕ ካልኣይ ከዓ ኢላትኒ ደቃ ፅቡቅ ናይ ሄልዝ ኬር ኣለዋ ነው ክሳብ ተማሂሮም ገሊኦም ኣብ ካልእ ሰርሑ ገሊኦም ምሳ ክሳብ ክንዲ ሃፍታም ምዃና ሽዑ እዮም ዝፈልጦ ምስ ኣተዉ ቢዝነስ ምሳ ኣካውንት ተዓሚል ዋ ኣዴና ሕጂ ደቅኻ ሃፍታም ምዃንካ ከማን ተዘይፈለጡ ገንዘብ ኣለካ ገለመለ ምሻሎ ብኣንፃሩ ከዓ ድኻ ኢኻ መፂኻ ጭንቂ ገለ ቶሎ ገንዘብ ገለ ኩሉ ሻብ ኤክስትሪም እያ ነው። ንስኻ ሕጂ ዋላ ጅባኻ ጥራሕ ትወ ዕዳ ህልወካ ገለ ምሽ ንቆልዑት ግን ዕዳ ገለ ተጠንቀቑ እዚ ምሻሎ ክልተ ኤክስትሪም መቻ ብዙሕ እቲ ተመክሮ ሜዳ ሓቂ ሓይሽ ዳርጋ ደቅና ብሓገዝ ስድራ ቤትን ኣዲኦም በብርሓመላ ባዕላ ፃዕራ ኣነ ደገ ስለ ዝነበርኩ ወፃኢ እዩ። ግን እንታይ ማለት እየ ክልተ ኤክስትሪም ምባል ካልኣይ ከዓ ካብ ገንዘብ ገለ ሞያ መፃሕፍቲ ፍቅሪ ስራሕ ነምህሮ ፕሪቪሌጅ ክስምዖ የብሉ እቲ ቆልዓ ወላ ሃፍታም ተኮይኑ ድኻ ተኮይኑ ከዓ ድኻ ገለመለ ምስምሳል ገለመለ ፍሬሽ ኮይኑ ክዓቢ ኣለዎ ምሽ ናፃ ሓንጎል ንስኻ ሽዑ ትፍንዎ ማለት እዩ። ስለዚ ሓያሊ ግን ናይ ኤውሮጳ ቻሌንጅ ብዙሕ እዩ። ያ ካልእ መዓልቲ ኣብቲ ማሕበራዊ ህይወት ናይቲ ሕብረተሰብ ብቕዓት ስለ ዘለካ ብኩሉ እንትናኻ ከም ርእስቲ ካልእ ግዜ ከም ዝበልናዮ ምዕባይ ቆልዓ ፍልጠት ከመይ ትሕልፍ ገለ ካልእ መዓልቲ ተጥዒምካ ኣብ ከምኡታት ኣርእስታት ክነዕልል ኢና። ካብዚ ብፍላይ መንእሰያት ኣተኪርና ኣብቲ ሕጂ ዝረአ ዘሎ ፀገማት መንእሰያት ይኹን ኣብ ሓዳር ይኹን ብዓቕምና ድህስስ ዘብልና ይፅላል። ከምኡ ኢለ ንኻልእ መዓልቲ ከም ዝበልካዮ እቲ እንታይ ይብሉ ኣለዉ ኣብ ከባቢ ከምዚ ኸማኻ ብመምሃራን ዕድለኛ እንዲ ኣነ ምሸት ምሸት እዮም ዝምህሩና። ሕጂ እንታይ ይብሉ ካብ 10 ሲ ትሽዓተ ንኖ ሓንቲ ግን ኦኬ መሃሮ ንውላድካ ምክንያቱ ባዕሉ ተን ትሽዓተ ከምፀን። ሕጂ ብኣንፃሩ ከዓ ዘፅንዖ ካብ ኣዕሩኽተይ ካብ መቕረበይ ካብ ኣዝማደይ ከዓ ዘይተፈለጠ ሕብረተሰብ ከፍልጥ ስለ ዘይክእል እቲ ዝፈሊጥዎ ዘሎ ንዕኡ ዘይበቕዖ ናይ ትማልን ናይ ሎምን ስእነት ይኹን ርኽበት ዋግኡ እንታይ እንታይ ፅቡቕ ሂብዎ ናይ ምምርማር ብቕዓት ስለ ዘይብሉ እንታይ ሂብዎ ኣይፈልጥን እሞ ውፅኢት ከዓ ብዙሕ ነገር ዘይምዕዋት ከምዚ በዓል ሌላ ዘይምፍጣር ስለ ዝመፅእ እዚ ኣጋጣሚ ምፅዮ። ግን ከም ርእስቲ ስቕ ኢልና ካልእ መዓልቲ ክንዕለሉ ኢና። ንእስነት መንእሰይ ፍልጠት ምንባብ ገለ ማለት እዩ። ናበይ ክወስደካ ኣብዚኣ ንእሽተይ ክንዕልል ይደሊ። ግና ከነተኣሳስራ ሓደ ሰብ መፅሓፍ ፍልጠት ተዳ ዝኽተል ኮይኑ ንደቁ ፅቡቕ ኣብነት ከም ዝኾኑ ንኣብነት ንስኻ ምሽ ይበሃል ሽጋራ ትሰቲ ወይ ትሰክር ተኮይኑ ንደቁ እንታይ ይምህሮም ምሽ መፅሓፍ ተንቢቡ ገዚኡ ተሂብዎም ኣንብቡ ተሂብዎም ተንቢቡሎም ግደፎ ፅቡቅ ምሽ ወላ ከይበሎም እሱ ጥራይ ስቕ ኢሉ ተንቢቡ ምንባብ ማለት። ስለዚ እቲ ንብሎ ዘለና እውን ንስድራ ቤትካ ይኹን ንከባቢኻ ባይዘወይ ካብቲ ሓንቲ ወይ ዝረሳዕኩልካ ኣብ ሜዳ ኹን ገለ ብዙሓት ተጋደልቲ መፂኦም ኣነ ብሰንክኻ መፅሓፍቲ ምንባብ ለሚደ ወይ ትበኒ ኣነ ረሲዐ ኖርማል ስለዝኾነ መፅሓፍ ዘርእዩ ይህቦም ወይ ኣንብቡ። ገሊኦም ሰባት ኣለዉ ብሰንኪ ናትካ ትምህርቲ ከቋርፁ ሓሲቦም ከምኡታት ገለ ሕጂ እንታይ ማለት እየ ምንባብ ፍልጠት ንነብስኻ ጥራይ ዘይኮነ ከምዚ ቨርቹ ምሽ ኣሎ ፅቡቅ ነገር ንበሎ ጨና ድበላ ብርሃን ንካልኦ ዕድል ንምንቲ ርእሱ ፅቡቅ ምዃኑ ንእግረ መገድና ንቐፅል። የቐነለይ መምህር። ካልእ መዓልቲ ውፅእ ዝበለ ዕላላት ክነዕልል ይደሊ መምህርን ተምሃራይ ማለት እዩ። ከምኡ ርእስቲ ጌርና ክነዕልል ኢና። ናበይ ክኣቱ ኣብዚኣ ንእሽተይ ዕምቀት ክደልየ ኣብቲ ናይ ደረጃታት ናይ ፊልም ምሃብ ኣብኡ ኔርካ፣ ደረጃታት እውን ንፊልምታት ይወሃብ ነይሩ። ንዓ እሞ ዕልለኒ፣ ኣብኡ ዘለኒ ርእይቶ ንእሽተይ ክንመላለስ ደስ ክብለኒ ኢና። ከመይ እዩ ተመስሪቱ? ንምንታይ ዕላማ እዩ ከምኡ ተገይሩ? ንእሽተይ ዕልለኒ መምህር። ጽቡቅ፣ ሓጻር እያ ነይራ። ኣነ ተጀማምራ ይዝከረኒ፣ ኤልያስ ኣማረ ነይሩ ኣቦ መንበርና፣ በዓል ሩት ስምኦን፣ ኣልማዝ ገብረሃዋርያት ገለመለ ነይረን። ካልኦት እውን ደሓር ገዲፈናና፣ ራሄል ኣስገዶም መምህር ምሳና ነይራ፣ ደሓር ገዲፋቶ። እንታይ እዮም ደልዮም? ባዕሎም እቶም ስነ ጥበባውያን ስለ ኣነ ዘይነበርኩሉ፣ እዚ ፊልምታትና ሲ ብሴንሱር ዓይነት ኣይኮነን። ሰብ ሕጂ ብጌጋ ዝርድኦ ሴንሱር ካልእ እዩ። ካልእ እዩ። ዜና ናቶም። እቲ ሬቲንግ ከምቲ ግቡእ መዓስ ክግበር ዝግብኦ ሽዑ ምስ ወፀት ዘይኮነ ምስ ተፈነወት፣ ኣብ ሲነማ ማጋዚን ተሪኢኻ እቶም ኣርት ክሪቲክስ እዮም ዝህቡኻ። ናቶም እንታይ ዝኾነ ነገር ሲ ደረጃ ምህላው ንኻልእ ኣይኮነን እኮ፣ ኣይትርኣይ ኣይኮነ፣ ዋጋ ኣይኮነ፣ ገለ ጥራይ ኣርቲስቲካሊ ተድንቓ። ሽዑ ሰባት ንዕኡ ተደልዮም ክኽተሉ ይኽእሉ፣ ከምዚ ርእይቶ ማለት እዩ። ናይ መጻሕፍቲ ኣሎ፣ ናይ ካልእ ኣሎ። ሕጂ እንታይ ተባሂላ ከምኡ ይገበረልና ምስ በሉ፣ ኣይ ቲንክ መስለኒ ሽመይ ካብቶም ተጠቕሰ መጽያ፣ ኣነ ገለ ኮይና ተኣኻኺብና፣ በዓል ሙሴ ነይሮም ኪዳነ፣ በዓል ኤድዋርዶ፣ ሓደ እቲ ፍራንኮ ሳርዴላ፣ እቲ ካልኣይ እቲ መምህር፣ ወዲ መምህር ጸሃየ። ሰሎሞን ጸሃየ፣ ሰሎሞን ጸሃየ። እሱ ጸሃየ መን ሽሙ? ሰሎሞን ጸሃየ። ኖ፣ ሰሎሞን ጸሃየ ነበረ። ኖ፣ ኖ፣ እዚ ጸሃየ ሽም ኣቦኡ፣ ኖ፣ ኖ። ገለ ዘኪርና። እቲ ኣርቲስት ለቅነ ከማን ይህብ ነይሩ፣ ብልጫ ኣብ ናይ ዓሚ ናይ ሓዳሽ ዛግረታ ሽማ ሻሞት ገለ ብዝኾነ ፈሊጥካ ኣለኻ። ኣርቲስት ናይ ሕጂ እንታይ ገይሮም? ካብ ናይ ኣርት፣ ካብ ናይ ስእሊ፣ ካብ ገለ፣ ካብ ኩሉ ተዋፂእና ሕጂ መምዘኒ ገይሮም ሓደ ሓሙሽተ ኣብ 100 ተኮይና ከምዚ መምህር ሓደ ተማሃራይ ቁፅሪ፣ እንግሊሽ፣ ጂኦግራፍ ገለ ተማሂሩ ሓሙሽተ እየን ደሚርካ ኣቨሬጅ፣ ኦኬ፣ ቀዳማይ ካልኣይ ትሰርዖ ኮኾብ ኢሎም ሰለስተ ኣርባዕተ ትበል። ንኣብነት ንስነ ፅሑፍ 20፣ ንኣርት 20 ገለ ሕጂ ረሲዐየን ኣለኹ ግን ኣሎ እቲ ፅሑፍ። ሓሙሽተ ትመቕለን ትካታዓለን። ትሽዓተ ሰብ ኢና ነርና፣ ኣብ ሰለስተ ግሩፕ ተመቒልና ንካታዓለን ዶ? ሓንቲ ግሩፕ ሽዑ ትወሃባ ደጋጊማ ትፀምቋ ትህባ፣ እቲ ዝሃበቶ ከዓ ተመሊስና ንካታዕ። መጨረሻ ሕጂ ከም ዕላማ እንታይ ይመስለኒ፣ ነቲ ኣርቲስት ከም ሴንሱር ዘይኮነ ገለ ዘይኮነ ግምት ንምሃብ እንዲ ተባሂሉ ብቕዓት ከምኡ ክትገብር ከለካ ትሰደሎም ኢኻ። ንምንታይ ከምኡ ጌርካ ኣለኻ ትብሎም። ኣብ ከምዚ ከምዚ ሂብናካ ከምዚ ኢልካ ደሓን ተስፋ ነይሩ። ብቻ እቲ ዓቕምታት ተመጣጣኒ እዩ። እቶም ገሊኦም እውን ከምዚ ሓንቲ ከም ዝዋዛ ዘምፃእናዮ መን ንመን ከምኡ ክትብል የብልካን። ሰብሲ በቲ ዘሎ ኢኻ ትብገስ። ሕጂ ንኣብነት ናይ ኦስካር ሰብ ዘይፈልጦ እንታይ እዩ? ኦስካር መን እዩ ዝመዝኖ? ሓደ ልዕለ ፍጡር ሰብ የለን። ምሽ? እቶም ኖርማል ኣክተርስ ተኣኪቦም ኮሚተ ኮይኖም፣ ሕጂ እታ ክብሪ ትህባ ከማን ኦስካር እንታይ እያ? ብመዛናታቱ፣ ንኣብነት ዳይሬክተር ብዳይሬክተራት፣ ተዋሳኢ ዘሎ እቶም መዛንኡ ተኣኪቦም እከለ እከለ ጽቡቕ ሰሪሑ እዚ ዓመት ምባሎም እንድዩ። ስለዚ ተራ ኣለዎ መስለኒ። ሕጂ ከመይ ይቐጽል ኣሎ የብለይን። እወ፣ ሕጂ ናብ ምንታይ ከንጥረካ? ናብ መደምዳምታና ከዓ ክንከይድ መምህር፣ ኣድኪመካ ብጣዕሚ ብዙሕ። ስለዚ የመስግነካ እየ። ስለዚ ግዜኻ፣ ጉልበትካ፣ ፍልጠትካ ኩሉ ማለት እዩ። ኩሉ ግዜ ዘመስግነካ። ናብ ምንታይ ክንነጥብ? ብሓፈሽኡ፣ ሓፈሻዊ ገምጋም። እዚ ሕጂ ዘምጻኽዎ እዚ ናይ ኮኾብ ገለ ከምቲ ዝበልካዮ 90% ገምጋም ይወስድ እቲ ኣብ ፊልም ዓለም ብፍላይ ዝነበረ፣ ኣነ ናይ ፊልም ስለ ዝፈልጥ ማለት እየ፣ ጽቡቕ ኣፍልጦ ኣብኡ ስለ ዘለኒ። ገምጋም ይወስድ፣ ኮኾቡ ከዓ ይወስድ፣ ገንዘብ እዩ ንዕኡ፣ ብቕዓቱ ከዓ ይመሚ። እቲ ኣርቲስቲክ ወይ ናቱ ኣበይ ጎደልኡ፣ ኣበይ ካሜራ፣ ድምፂ፣ ስእሊ፣ እቲ ስክሪፕት ንባዕሉ፣ ተዋስእቲ፣ እዚ ኩሉ እዩ ዝግምግሞ። ሕጂ ክናፍቆ ጀሚሩ ኣሎ ሰብ። ናብኡ እየ ክወስደካ። እንታይ እዩ ዘናፍቆ ዘሎ? ተኸፊቱ ሕጂ። እዚ ዩቲዩብ ንብል ዘለና። ዩቲዩብ ሕጂ ንጥበብ ናትና ሃሲዎ ድዩ ኡስታዝ? ወይ ጠቒምዎ ድዩ? ከመይ ከ ትግምግሞ? ክልተ ሕቶ እየ። ምእንታን ከይንመላለስ ኢለ። ዩቲዩብ ጠቒምዎ ድዩ ነዚ ጥበብ ናትና? ከመይ ከ ትግምግሞ ብዓይንኻ ልብ? ኣሎ ድዩ እቲ ጥበብ? እዚ ሕጂ መዓት ዩቲዩብ ዝርጋሕ ስለ ዘሎ ማለት እዩ። ኣረ፣ ሕጂ ከውቱ ከለኻ ኮመርሻል ዛረብ ኣለኻ ዋላ ሓፈሻዊ? ኖ፣ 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 ጥበብ፣ ብጥበብ እየ ዝዛረብ። ብጥበብ ዋጋ እምበር ብክስታይ ኣይኮንኩን። ለንቅነ ኣጋጣሚ ሲ ምስቲ ናትካ ምምፃእን ገለገለ ተኣሳሲርና ብዙሕ ክርኢ ጸኒሐ። ብዙሕ ናይ ኣይግደስን እየ። ኣነ ዘርከብኩ እየ ዝርኢ፣ ናይ ግብፂ ርኢ፣ ናይ እንግሊሽ፣ ናይ ኣሜሪካ፣ ግን ብብዝሒ እዩ ዝወፅእ ዘሎ። ኣብ ኣስመራ ጥራይ ውሽጢ በዓል ማጨሎ፣ በዓል ገለ፣ ምሽ፣ በዓል መምህር ጠዓመ ጥራይ ካብቶም ንፉዓት ሕጂ ምስ ደበሳይ ሰለስተ ኣለዉ። ሓንቲ መሽከረጉር ኣላቶ፣ እታ ሰቢሎሞ ነይሩ ነይሩ ሲቱ። ሕጂ ኩሉ ጽቡቕ እንታይ ይብል ኣነ፣ እቲ ፍኑ ምዃኑ ኣይንጽላኣዮ፣ ደሓን። ሕጂ ኣብኣ መምህር፣ ኣብኣ ክኾልፈካ። ይቕሬታ ማለት እዩ። እታ ቃል እንታይ ትበሃል ብኻልእ ኣይፈልጣን እየ። እቲ ናይ ኤርትራ ዘሎ እቲ ኣእምሮ እቲ ናይ በዓል ካልድ ስለ ዘሎ ብኡ ብቕዓት እዩ ዝስራሕ ኢለ እየ ዝግምግሞ። ጎደሎ ኣይኮንኩን ዝብለካ ዘለኹ። እሱ ጎደሎ ኣይኮነን። ኣለዎ ጎደሎ ናቱ። እሱ ይኮንኩን ደልየ። ብመንገዲ ዩትዩብ ዝስራሕ ዘሎ፣ ብዩትዩብ ዝመፅእ ዘሎ ማለት እዩ። ኩሉ ኣብ ዩትዩብ ስለ ንሪኦ እንዲታ ማለት እየ፣ ግን ብዝሒ ዝርግሐ ኣሎ። ሕጂ ኮመርሻል ምናልባሽ ብዙሕ ኣፍልጦ የብለይን፣ ግን ምስ ተኣከበ ኢኻ ትኸስበሉ፣ ንሱ ከማን ስሩዕ ኣለካ። ሰብ ሕጂ ሎሚ ከም ቀደም ካሴት ኣውፂኡ ፊልም ኣውፂኡ ሲ ክኸስበሉ ዘለዎ ዕድል ፅብብ ኢሉ፣ ግን ኣብ ዩትዩብ ኣትዩ ብሕጋዊ መገዲ ብዝሒ ረኣይቲ ይረክብ። ፅቡቕ ገንዘቦም ዝረኽብሉ። ከምዚ እንታይ ዝርኢ ዘሎ ፍኑውነት ኣሎ። ሻ ኣብ መጀመርያ ፍኑው ተኮይኑ እንታይ ኢና ንብሎ፣ እዚ ከምዚ ኣብ ፖለቲካ ዋላ ኣብ ካልእ ቅድሚ እቲ ኩዕሶ ምጅማሩ ኩሉ ሰባት ጎልጎል ኣትዩ ሮዘ ብዙሓት ኳዕሳሱ መፃ ፃወቱ ጉል ሽዑ ፊስካ ምስ ገበርካ ትስሩዕ እቶም ኳዕሳሱ ውሰዳ ሓንቲ ከም ዘይምልከቶም ወፁ። ግን ኣብ ኩሉ ኣብ ፖለቲካ ኩን ኣብ ኣርት ገለ ኣብ ከምኡ መድረክ ከም ዘለና ረኣዮ እሞ ገለገለ ፅቡቕ ፈሪ ኣሎ፣ ግን ገለገለ ከዓ ክፈሽል ኣሎ። ሕጂ እቲ ሰብ እኮ ይመርፅ ኣሎ ባዕሉ ነፃ ኮይኑ ድሕር ኣይከፍለሉን እዩ ከዓ ቁሩብ ዘሕዝነካ እቲ ፅቡቕ ስራሕ ዘሎ የዕብለል ኣሎ። ተፃወትቲ ክሳብ ክንደይ እዮም ክፅበዩኻ ክስልችዎም ይኽእል ወይ ገሊኡ። ስለዚ ናቱ ኣወንታዊ ኣለዎ ኣሉታዊ ኣብ ኩሉ መዳይ ዩትዩብ ኣብ ፖለቲካ ኩን ኣብ ማሕበራዊ ኩን ኣብ ባህሊ ኩን ኣብ ኩሉ ነገር ኣብ ኣርት ከዓ እቲ ፍኑው ምዃኑ ኣነ ምፅእ ኢለ ስቕ ኢለ ሓንቲ ፊልም ትጥቀም ኣይትጥቀም ፈኒ የገድፋ ምሽ ሓደ መፂኻ ሓደ ሕጂ ደረጃ የብሉ ክፍሊት የብሉ ግደፍ ዝብል የለ ምሽ ዋርድያ ወይ ኣልቢትሮ ፀገም ኮይኑ ግን እንታይ ትፅቡቕ እቲ ሓፋሽ ደቂ ቀደም እውን ከምኡ እዩ ነይሩ። ሲነማታት ዝክር ዝኾንካ ብስመራ ኹን ገለ ከይመፅእ ከሎ ባጀት ዘለዎ ሴንሱር ስካብ ዝሓለፈ ይኸይድ ነይሩ ምሽ ሕማቕ ኢሉ ዝመልሰካ የለን ምሽ እታ ሴንሱር ሓሊፋ ወይ ባጀት ረኺብካ። ሕጂ እውን ከምኡ እዩ ዝኾን ዘሎ። ሕጂ ብዙሕ ርኢ ኣለኹ እቲ ፀገማት ዘለዎ ሓደ መዓልቲ ዋላ ፍሉይ ናይ ፊልም ንዛረብ ንኸውን። ናይ ዓድና እሰን እየን ተዋሳእትና ወንደርፉል ስእሊ ካልኦም ግን ስነ ፅሑፍ ድኹማት ስለ ዝኾንና ወይ ሓይሊ ማለተይ እቲ ዳያሎግ ናትና ካስቲንግ ኣላ ፀገም። እዚኣ ካስቲንግ ኣነ እንታይ ዝብላ ኣርቲፊሻል ምሽ መሰታኻሲ ጭሕሚ ጌርካ ኣቦኻ ትገብሮ ደልሃ ወዳ ካልኣይ ከዓ እዚ ቁፀልፅል ዘረባታት ኣሎ ገለ እዚ እቲ ውሽጢ ቴክኒክ ግን ሰብሲ ብሉፅ ነገር ሎሚ እንታይ ድመስለካ ውድድር ምስ ኤርትራ እንታይ ይኾንካ ትወፅእ ሕጂ ንኣብነት ኣብ ናይ ትርጉም ኣይመፃእናን እምበር ናይ ትርጉም ሕማቕ ነገር እንታይ መስለካ ከም ኩዕሶ ውሰድ ኣብ ኣስመራ ሕጂ ቀደም እተን ናይ ሜዳ ናይ ሜዳ ጥራሕ እየን ነይረን ከምሽ ሎሚ ግን በዓል ቸልሲ በዓል ገለ ኣለዋ ከምሽ ሓቂ ማንቸስተር ሕጂ ነቲ ናይ ዓድኻ እንታይ ይኸውን ትንዕቆ ወይ ክሪቲካል ኣብ ሓደ ግዜ እውን ትረብ ኣሎ ኣብ ስነ ፅሑፍ ከምኡ ይሰርሕ ኣብ ፊልም ይሰርሕ ግን ሰብ ዋላ እዚ ኩሉ ፊልምታት ናይ ደገ ከሎ ናይ ህንዲ ናይ ዓረብ ናይ እንግሊሽ እንታይ ይደሊ ናይ ሃገሩ ይደሊ ምሽ ናቱ ቋንቋ እዩ። ስለዚ እቲ ዕዳጋ ኣሎ ኣነ ስለዚ ንሕና ብሉፅ ስራሕ ክስራሕ ኣለዎ። ሰባት ከዓ እንታይ ክኾኑ እዮም መመይቲ ክኾኑ ምሽ ክትክልክሎም ኣይትኽእልን እንዲኻ ዋላ ተደለኻ ኦኬ ሕጊ ናይ ዩቲዩብ ግን ንሕና እቲ ሰብ መማዩ ክኸውን ኣለዎ። ግዜኡን ጉልበቱን ልክዕ ቀደም ገንዘቡ ከፊሉ ስለ ዝኣቱ ይመልስ ነይሩ። ሕጂ ከዓ ግዜኡን ጉልበቱን ስለምንታይ የኽስቦ ኢልካ መማዩ ክኸውን ኣለዎ። ከም ዝመስለኒ ከዓ ንቕሓትና ክብ ክብል ኣለዎ። እንታይ እዩ ኣርት ዝበሃል? እንታይ እዩ ስነ ጥበብ? እንታይ ቁልካ ኣይኮንካ። ሕጂ መስሓቅ ኢሎም ዝገብርዎ ገሊኡ ፀርፊ በዝሕ ውርደት ገለ ንደቂ ኣንስትዮ ዘናሹ ገለ ይገርመካ። ዋይ ኢዝ ዛት? ከምኡ ክኸውን የብሉን። ንባዕሉ እቲ ተዋስኦታት ስቕ ኢሉ ፔቲ ነገራት ኮሜዲ ተባሂሉ ከዓ ይምጠጥ። ኮሜዲ ሓፂርን ምቁርን ክኾን ኣለዎ፣ ምሽ ግርም ዘብለካ። ሲትኮም ተኮይኑ ከዓ ከምዚ ናይ በዓል ትኸይድ ዘላ ሕጂ ፅቡቅ ኣላ። ሓደ ሓደ ግዜ ቁሩብ ድኽም ይብለካ እቲ ፕሎት ላይን ግን ኤኒወይ ሕጂ እንታይ ማለት እየ ኮሌክቲቭ ወርክ ከዓ ክእመን ኣለዎ። ንፉዓት ፀሓፍቲ፣ ንፉዓት ዳይሬክተራት፣ ንፉዓት ተዋሳእቲ ተሓጋጊዝካ ምስራሕ ብሉፅ ስራሕ ከነርኢ ኣለና። ሕጂ እቲ ሰብ ፅቡቅ እንተ ደኣ ኣለዎ ናብቲ ሕማቅ ዘኸይድ እዩ። ረዳሕን ሕጂ እኮ ዋሕድ እዩ ክገብረና። ረዳሕን ባህላይ ከም ፍታሕ ምናልባት ተድለየ ፅቡቅ ስራሕ ምስራሕ፣ ኣስተምህሮ ናይቶም ሰባት ምብላፅ፣ ክትክልክሎም ኣይትኽእልን ኢኻ። ምናልባሽ ኔጋቲቭ ተተራእዩ ክትነቕፎም ትኽእል ንሓደ ሓደ ምሽ ዘይድለ ፖርኖግራፊ ድዩ ሰብ ዝሃሲ ብፍላይ ሕጂ ብሴንሰርሺፕ ዘይሓልፍ ንደቂ ኣንስትዮ ናይ ምቅላል ምፅራፍ ምርጋም እዚኣ ኣላ። ዋላ ኣብቲ ውሽጢ ሃገር ዝፈሩ ይኹን ኣብ ደገ ኣረ እዚ ሕጂ ብሴንሰርሺፕ እውን ክንጥምቶ ማለተይ ጌጋ። ዝተረፈ ኣነ እንታይ ራእይ እቲ ፈተነ ፅቡቅ እንዲ ምስራሕ ግን መታን ስቕ ኢሉ ከዓ ፍኑ ከይከውን ከዓ ኣርት ኣርት ክመስል ኣለዎ። ሕጂ ቀደም እንታይ ኢኻ ትገብር ነርካ? ስቱድዮ ኣይተቕርበካ ዲኻ ጋዜጣ መፅሓፍ ክትሓትም እንተኾንካ ማሕተም ኣይቅበሉኻ። ሕጂ ግን ኩሉ ፍኑ ኮይኑ ምሽ ኣብ ገዛኻ ትሰርሕ ነገር ፖለቲካ ኢልካ መስተምህሮ ትህብ፣ ናይ መግቢ ትምህር፣ ናይ ገለ ትምህር፣ ናይ ሴክስ ትምህር ስቕ ኢልካ ሕጂ እንታይ እታ ፍታሕ ከማን ከባድ እያ። ኣነ በይነይ ፍታሕ የብለይን። እቲ ግዜ ምዕባለ ዘምፅኦ ንሕና እንዳመመና ዘይምዕዳግ እያ። ዘይምርኣይ ይደኽሙ፣ እቶም ንፉዓት ንፉዓት ከዓ። ናይዚ እውን ካልእ መዓልቲ ገለ ነገር ብዕምቆት ክንዛረበሉ ኢና። ናብቲ ናይ መወዳእታ ናትካ ዝውዳእ ነገር ኣይኮነን መምህር። እንታይ ይብሉ፣ ከምዚ ናትካ ተተረኺቡ ካልድ ኣበራ በየኣይነቱ ይብሉኻ። በዚ ፀብሒ፣ በዚ ስልሲ፣ በዚ ካብቲ ቀልጢፍካ ኢኻ ሽዑ ክትፀግብ፣ ካብ ኩሉ ትጥዕም ማለት እዩ። እዚ ካብቲ በብዓይነቱ ኢኻ ማለት እየ። ንኩሉ ክጥዕሞ። ናብቲ ናይ መወዳእታ ክንከይድ፣ ባዕለይ ካብ ምጥቃስ ባዕልኻ ክትጠቕሰን ኣነ ስለ ዝፈልጠን። ኣብ ናይ ፊልምታት ኤርትራ እቲ ዝለዓለ ኣብቲ ናይ ትርጉም ወይ ሳብታይትል ብልሙድ ዝበሃል ብዙሕ እጃም ኣለካ። ኣብነት ክገልፀልካ፣ እታ ኣብ ህዝቢ ኣዝያ ኣድናቒት ተደናቒት ፊልሚ ነበልባል ንኣብነት። ከምኡ እናልና የዕልለኒ። እዚ ኸ ከመይ እዩ? ድሓን ውሑዳት እየ፣ ገለ ሓሙሽተ እየ ሰሪሐ፣ ግን ዕድል ገይረ ፅቡቕ ምስ ቢሶሎ ማለትን ብኣኣ ጀሚርና፣ ዋላ ምስኡ እውን ፅቡቅ ትርክብ ስለ ዘሎ፣ ዋላ ገና ኣብ ስክሪፕት ከሎ እውን ናይ ምርኣይን ናይ ርእይቶ ምሃብን ፅቡቅ ኣለና። መዘና መሳርሕተይ ስለ ዝኾነ ካብቶም ዘኽብሮምን ዝፈትዎምን ፃዕደኛ ክተባባዕ ዘለዎ እዩ። ኣብኣ ገይረ ኣለኹ። እታ ካልኣይቲ ከዓ ሪና ትብል ነይራ፣ ናይ ኮማንዶ ዘለዋ። ካልኦት ባሕሪ ናይ ጀማል ሳልሕን ጀማል ሳልሕ። ጀለምታ ትብል በዓል ክብራ ፖሊስ ኮይነን ዝሰርሓላ በዓል ቢንያም ይመስለኒ። ፈቲሐ ዶ ክመርዓወኪ ከዓ ናይ ኣዘርያ ፕሮዲሰራት ዝተረኸቡካ ናይ ወድቓት ስራሕ። ኣበን ጥራሕ ሰሪሐ፣ ግን ኣብኣተን ፅቡቅ ኮይነ ተዓዊተ። ግን ከቢድ ስራሕ እንድዩ፣ እቲ ሳብታይትል ግዜ ወሲድካ ገለ፣ ግን ቢሶለ ዕቱብ ሰብ እዩ፣ ፅቡቅ ግዜን ባጀትን ገይሩ ይሰርሕ። እቲ ሳብታይትል እውን ፅቡቅ ተራ ኣለዎ፣ ምክንያቱ ነቲ ወፃእተኛ ሰብ ሰብ ዝርኢ ንምምሃርን። ኣብታ ናይ ጀለምታስ ነዚ ዓርከይ ዝብለካ እዚ ንጠቕሶ ነበርና ሽሙ፣ እቲ ህንዳዊ መምህር። ኣብ ኣስመራ ነርና። ኣብቲ መኽፈቲ ናይ ጀለምታ ትብል ናይ በዓል ክብራ ቢንያም ወሲደዮ ነይረ ምሳይ። ዕድመ ገይረ ርእይዋ ተሓጒሱ፣ ፅቡቅ ፈተነ እዩ። ቋንቋ እውን ሓደ ሓደ ኮሜንት ሂቡኒ ገለመለ። ሕጂ እንተ ደኣ ብካልእ ቋንቋ ኮይኑ ሳብታይትል ዝኾነ ወፃእተኛ ከማን ኤንጆይ ክገብሮ ይኽእል። ይኽእል እዩ። ኣብ ደገ ዘለዉ ሰባት እውን ኤንጆይ ክገብሮ ይኽእል። ሕጂ ገለገለ ሕልፍ ኢለ ዶ ሳብታይትል ርኢ ድኽም ዝበለ ኮይኑ ጌጋ ትርጉም ተብተብ ኢሉ ተሰርሐ ይኸውን ወይ ዘይድለ ይርኢ። ሕጂ ወይ ፅቡቅ ጌርካ ምስራሕ ወይ ትም ምባል። ብተኻእለ መጠን መቸም ፃዕሪ። ፅቡቅ መምህር፣ ከምቲ ዝበልክዎ እዩ፣ ከይፀግብ ምእንታን ወይ እቲ ሰማዕኻ እውን ከምኡ ካብቲ በብዓይነቱ ካብ ድንሽ፣ ካብ ዓደስ፣ ካብ ስጋ፣ ካብ ኩሉ ናትካ ነገር ውስድ ውስድ ኣቢልና ናይ መፃኢ መደባትካ ተንኪፍካዮ ኢኻ። ኣብ ናይ ዩቲዩብ ብካልድ ትመፀና ኢኻ ብብዙሕ መንገድታት ማለት እዩ። ንዕኡ ኣብ ቀረባ ክኸውን በዚ ኣጋጣሚ ካብቶም ዝህንጠይዎ እየ። ብዙሕ ሕጂ ብፍላይ ንዓኻ እቲ ዝመቸ እዩ። ምክንያቱ ዩቲዩብ ዝባላሾ ዘሎ እኮ ከም ናትካ ፍልጠት ዘይብሉ ሰብ ስለ ዝመፆ ዘሎ 3 ሰዓት ትገብር። እስኻ ግን ብዙሕ ነገር ክትምህረና ስለ ትኽእል ካብቶም ዝፅበየካ ሓደ ምዃነይ በዚ ኣጋጣሚ ክነግረካ። ኣብ መወዳእታ ዕድል ክበካ፣ ተድንቆ ድዩ፣ ተመስግኖ ድዩ፣ ትደልዮ ንክትዛረብ መምህር ማለት እዩ። ሕራይ፣ የቐንየለይ። መጀመርያ ንዓኻን ነቲ መደብኩም ዓወት እምነየልካ። ኩሎም እቶም ኣብ ጎነይ ኮይኖም ስድራ ቤተይ፣ በዓል ቤተይ፣ ደቀይ፣ ቤተሰብ ንዓይ ሞራልን ተስፋን ኣብ 3 4 ዓመት ትፈልጦ ኣብ ስደትን ኣብ ገልታዕታዕን እየ ነይረ። ጽቡቕ ኣጋጣሚ ኮይኑ ጥዕናይ ጽቡቕ ኣለኹ። ሕጂ ተረጋጊኤ ሓዳር ገይረ ኣብ ርጉእ ቦታ ኣለኹ። ዝሓሸ እውን ዋላ እኳ ቴክኒካል ጡረታ ኣለኹ፣ ግን ብፕራይቨት ናይ ትምህርቲ ናይ ካልእ ስራሐይ ገብር ሰብ ንኩሎም ኣመስግን። ንሙላእ ህዝቢ ኤርትራ ከዓ ብሓፈሽኡ ኩሉ ሰብ እቶም ኣብቲ ኣርት ዓለም በተን ውሑዳት ዝገበርካየን ኣተባቢዖም ንዝቐጸለ ዘተባብዓካ ህዝብና ተስፋ ይገብር። ኣብ ኩሉ መዳያቱ ጥራይ ኣብ ኣርት ዘይኮነ ዋላ ኣብ ፖለቲካ ይኹን ኣብ ካልእ ምስ ኩነታቱ ኣብ ሃገርና ከዓ ሰላም የውርድ። ሰብ ሰላምን ዲሞክራሲን ኮይኑ ኣፍና መሊእና ዝኣቱ ክኣቱ ዝወፅእ ክወፅእ ክንክእል ዘይቀልዓለም ክንዛረብ የኽእለና። ናተይ መጻኢ መደባት ዝበልኩኻ ክግፍሕ ኣነ ዋላ ሓንቲ ጸገም ዝነበረኒ ዋላ ቀደም ገለ ሰባት ዝሕብሩ የግፍሕ ኮይነ እቲ ዋላ እኳ ጽቡቕ ብልጫ ተለዎ ናቱ ጸገም ስለ ዘለዎ ሕጂ ኩሉ ጽብብ ኣቢለ እዛ ናይ ዝብለካ ዘለኹ ናይ መጻሕፍቲ መደብ ክልተ ሰሙን ድሓር ሰሙን ክልውጣ ስጥ ኢለ ክሕዛ እየ። ባዮግራፊ፣ ኣውቶባዮግራፊ ክሕዛ እየ። ካልእ እውን ሓደ ሓደ ምሳኻን ካልኦት ዘዕለልናዮም ከዓ ሽዑ ርግእ ኢልካ ከየግፋሕካ ጽብብ ዝበለ ስራሓት ክፈታትን ተስፋ ይገብር። ከምኡ እውን ናይ ኤዲቲንግ ሓንቲ ንእሽተይ ትካል ገይረ ኣለኹ። ናይ ሜድያ ኮንሳልታንሲን ናይ ትራንስሌሽን ትርጉም ኤዲቲንግ ናይ ምግባር ንዓ እውን ክሕየላ ተስፋ ገብር። ኮታ ኣብ ፓርት ታይም ስራሕ እሞ ካብ ገዛ ካብ ኦንላይን እናሰራሕካ ሎሚ ዘበነ ኮሮና ስለ ዝኾነ ንኩሉ ህዝብና ከዓ ድሮ ዓመት እውን ኣይረሓቕን። ሓድሽ ዓመት፣ ርሑስ ሓድሽ ዓመትን ልደትን ይግበረልና። ንዓኻ ከዓ የቐንየልና። ከማኻትኩም ከዓ ንፉዓት መንእሰያት ስነ ጥበበኛታትን ንህዝብን ንስነ ጥበባውያንን ነቶም ግዱሳት ናይ ስነ ጥበብን ትተባብዑ ከዓ ዕድመን ጥዕናን ይሃብኩም። የቐንየለይ። ኣብ ቀጻሊ ብዝተፈላለየ ኣርእስቲ ከነዕልል ተስፋ ኣለኒ። Thank you። እንሻኣላህ መምህር፣ ካብ ንዓኻ ዝፈልጡ፣ ስጋ ሕጂ ዝፈልጡኻ ኩሉ ሻዕ ዕዉት ስለ ዝኾንካ፣ መጻኢ ኸዓ ከም ትዕወት ኣብ ትሕቲ ረብል ዓለሚን ርግጸኛ እየ። ኩሉ ከምቲ ንስኻ ትደልዮ፣ ከምቲ ንስኻ ትብህጎ፣ ንሕና ኸዓ ካባኻ እንደልዮ፣ ንስኻ ብናይ ፍልጠት ንዓና ላሚኻ ንሕና ጻባ ክንሰቲ ኢና ንደሊ መምህር። ከምኡ ኮይንና ክንቅጽል፣ መጻኢ ከምኡ ኮነልካ። ምስዚ ሕጂ ናይ ህይወት ሓድሽ ናይ ሓዳር ናብራን ጸጽቡቑ ከጋጥመካ በዚ ኣጋጣሚ ብሽመይን ብሽም ዓምና ትጀን ካብ ልቢ የመስግነካ። ናተይ ናይ ውልቂ ከዓኒ ካብዚ ኦዲየንስ ወጻኢ ኣዝየ ዝፈትወካ፣ ኣዝየ ዘኽብረካ፣ ኣዝየ ዘድንቐካ፣ ካብተን ኣብ ህይወተይ ኣብ ካላንደር መዓት ጽቡቓት ዘለዋኒ እታ ዝጸበቐት መዓልቲ ሎማዓንቲ መዝጊበያ ኣለኹ። በዚ ኣጋጣሚ ኣብ ንሕና እንገብረሎም ኢንተርቪው ንብዙሓት ሰባት ኩሎም ነድንቖም ኢና፣ ግን ሓደ ሓደ ግዜ በዚ መሴጅ ሰዲድለይ፣ ቲጄ ኣዋርድ ይሽልም እዩ፣ ናይ ናትና ናይዛ ቻነልና ኣዋርድ ናይ ሬሃና ቲቪ ተሸላሚ ኾንካ ኣለኻ። በዚ ኣጋጣሚ ምስቲ ኩሉ ኣበርክቶኻ ማለት እዩ ኣዝየ ዘመስግነካ። የቐንየለይ መምህር። ሰሰናይ ጸጽቡቑ። ሓባይብና፣ ከምዚ ክትርእይዎ ዝጸናሕኩም ምስ መምህር ከምቲ ዓንተወይ ዝገለጽክዎ በየዓይነቱ ወይ ከዓ በብዓይነቱ መግቢ እዩ። ኩሉ ዓይነት መኣዲ እንጀራ ዘለዎ ተናኺፍና ኣለና። ካልእ መዓልቲ ግን በብርእስታት እሱ እውን ፍልጠቱ ክበና ስለ ዝደሊ ክዕድሞ እየ። ንዓኹም ከዓ ጽቡቕ ናይ ዕረፍቲ ግዜን ናይ ዝመጽእ ሰሙንን ካልእ ሰብ ሒዝና ክሳብ ንመጸኩም ሰሰናይ ጸጽቡቑ። ኣዝየ ዘመስግነኩም። የቐንየለይ።